ሰላም። ኣብ ናይ ሎሚ መደብና መን እዮም ዝቕትሉ? ነዚ ሓውና ኣጋጢምዎ ዘሎ ጉዳይ፣ ብፍላይ እዞም ስእሊ ናይ ደቅኹም ኣብ ቲክቶክ ገለ ትዝርግሑ፣ ክትመሃሩ እንድዩ ዘለኩም ካብ ከምዝታት ማለት እዩ። ምኽንያቱ እስኻ ሎሚ ትዝርግሖ ዘለኻ ሎሚ ጸገም የብሉን። ሰብ ስእሊ ደቅኻ ህዝቢ ትግራይ ከመይ ተቐቢሉኒ ንዓይ? ኣንጊሶምን እዮም። መፂእ ከም ዘለኹ ምስ ተፈለጠ እንዳባጉና፣ እቶም እንዳባጉና ዘለዉ መንእሰያት መፂኦም ከም ሓደ ንጉስ እዮም ንዓይ ጠሚቶምኒ። ከምኡ እውን እዚኦም ጥራይ ኣይኮኑን። ከማን ዲኺ ከምታ ዝምነያ ክስመይ ኣየውሰድያ። ጸሓይ ንግሆ ትመስል ግርማኣየ፣ ጸሓይ ንግሆ ትመስል ግርማኣየ። እንዳቦኺ ሰማዓረ ጠስሚ ከይመስሎም ዝተለኹ ገዝሚ። ሰላማት፣ ሰላም፣ ሰላም ናዚ ዩቱብ ቻናል ዝተኸታተልቲ። ሎማዓንቲ ብጣዕሚ ብዝተፈላለዩ መዘናግዕትን ዘምህሩን መደባት ተመሊሰ ከች ኢለ እኒአኹ። ካባኹም ጽበ እስቲ ላይክ ምግባር፣ ላይክ ምግባር ኣይትረስዑ። ከምኡ እውን እቲ ቻናል ሳብስክራይብ ምግባር ኣይትረስዑ። ዝኾነ ይኹን ዓይነት ኮመንት ሃሊኩም ድማ ኮመንት ጽሑፍለይ ትኽእሉ ኢኹም። ብዝተኻእለ መጠን ምስ ተኸልኩም ክርእየ። ሎማዓንቲ ላብዘን ዘዘጋጀኹልኩም ቪድዮታት ንኽድ። ሰናይ ምክትታል። ተሓረስኩ ንስኺ ጎልጉሊ፣ ድሕሪ ጎልጓሉ ሓምሊ ሓማምሊ። ኣብ ሓደ ጓሓፍሲ ወርቂ እንድሕር ኣሎ፣ እቲ ጓሓፍ ኣይትወስዶን ኢኻ። ነቲ ጓሓፍ ገዲፍካ ነቲ ወርቂ ትወስዶ። ኣብ ድኹም ፍጥረት ምናልባት ተኣምር ዘረባ ክትረክብ ትኽእል። ሕጂስ እንታይ በሃላይ እየ? ኩሉ ሻዕ ንዘረባ መሚኻ እንድሕር ርኢኻዮ፣ ምናልባት እቲ ዘረባ ንህይወትካ እውን ክጠቕመካ ክኣልየካ እውን ይኽእል እዩ ማለት እዩ። እወ። ሕጂሲ ገሊኡ ሰብ ንምሳሌ ጫምኡ ቀዳድ እንድሕር ተዛሪብዎ፣ ሓንጎሉ ተቐደደ መሲልዎ፣ ከምዚ እዚ ኤክስተርናል ዝበሃል ምሽ ኣሎ። ግዳማዊ። ግዳማዊ። ትዕዝብቲ ስኢልካ፣ ክዳን ብልጭልጭ፣ ገለ መለ ገለ ርኢኻ ዝበለ፣ ምሽ ከምኡ ዝግምቱ ኣለዉ። ሕጂ ሰብ ኣብ ገዝኡ ክትመጽእ ከለኻ፣ ክንዲ ሓሳብካ ዝርኢ፣ ሳእንኻ ርኢ፣ ካልስኻ ርኢ፣ ድሕር ካልስኻ ብጎኒ ተቐዲዳ፣ ሓንጎልካ ተቐደደ መስሎ። ምናልባት ካብቲ ጥዑይ ካልሲ ዝገበረ፣ እቲ ጥራይ እግሩ ዝመጸ፣ ካብኡ ዝያዳ ፈልጥ ይኸውን። እወ። እንታይ ኣትወካ ንስኻ ናይ ጥራይ እግሩ ማለት እየ። ሓሳብ ትወስድ፣ እቲ ዘየድልየካ ትገድፎ። ገዛና ኣይትምጻእ ጫማ ካይገበርካ ድሕር ኣይትብሎ ማለት እዩ። እቲ ሓሳብ ግን ትወስዶ። እዚ ኸዓ ኩሉ ሻዕ እንታይ ማለት እየ? ንሕና ንዛረቦ ዘረባ እዚ ውጽኢት ዘለዎ ክኸውን ኣለዎ። ኩሉ ከተርጉሞ ዝኽእል እወ፣ ዘይኮነ እወ። ሓሲብካ ትፈልጦ ነገር ክኸውን ሲ፣ ደስ ይብል። ሕጂ ወዲ ጀበሊ፣ ኣቐድም ኣቢልና ክንብላ ነይሩና፣ ግን ደሓን ምስቲ ሰላምታ ምኾነልና። ኣብዚ ሰላምታ፣ ሰላምታ ንኣብነት ክምርዖ ደልየ። ኣብየት፣ እንታይ ክትምርዖ? እወ፣ መን ክምርዖ? ንስኻ ክትምርዖ? እወ፣ ኣነ ክምርዖ። እወ፣ ኣነ ክምርዖ እብለካ ኣለኹ። እንታይ ጸገም ኣለዎ ድዩ? ኣነ ክምርዖ ኣይክእልን ድየ? ትኽእል፣ ትኽእል። ንዓኻ ትመርጽ ጓል ኣንስተይቲ ግን ኣበይ ትረክብ? ጓል ረኺበ እኮ እየ። ኣበይ? ወዲቓ ጸኒሓትካ? ኖ፣ ኖ፣ ኣብ እንዳ ሻምበል ተላለየያ። ሽዑ ኸ? ሓቲተያ። እንታይ ኢልካ? እውይ፣ ኣታ ኣቦይ ክንደይ ሕቶ ትፈቱ ኢኻ። ኣታ ንጹር እንዶ ግበሮ፣ እንታይ ኢልካ ሓቲትካያ እብለካ ኣለኹ። የፍቅረኪ እየ እሞ ፍቕሪ ንጀምር ኢለያ። ብጥሪኣ ደርቢኻላ? ወላ ሓንቲ እኮ ኣይበለትን። ንእሽተይ ጓዕጸጸጽ ኢላ ግን ቀልጢፋ ሕራይ ኢላትኒ። ሕቶኻ ተቐቢላቶ? እወ ተቐቢላቶ። ከማን ከፋንዋ ከለኹ ስዕም ኣቢለያ። እንታይ ስዒመያ? ኣብ ምንታይ ስዒምካያ? ኣብ ከንፈራ እምበር ኣብ ምንታይ ደኣ እሞ ክስዕማ? ምሳይ ተዘይሓደርካ ኢላ ከማን ወጠጥ ኢላትኒ። ኣነ ግን ተሰኪፈ ኣበየያ። በስመ ኣብ ወወልድ ወመንፈስ ቅዱስ። ኣብ ከንፈራ ትበጺሕካ ደኣ እንታይ ደኣ እብለካ? ኣይ ኩሉ ሓደ እንዲ። ሕጂ እሞ ካባይ እንታይ ኢኻ ደሊኻ? ክምርዖ ደልየ። እሞ ጽቡቕ። ትመርዓወካ ረኺብካ ኣለካ እንዶ ፓስታ ወዲእካ ምሳይ ዲኻ ክትምርዓው? እሞ ጓልኩም ሃቡና ኢልካስ ናብ እንዳ ጓል ክትከደለይ እኮ እየ ደልየ። ዋ፣ ወዲእኹሞ ዲኹም? ጠሪሽኩሞ ዲኹም? ናትኩም ናይ ወለዲ እዩ ተሪፉ እምበር ብኣና እኮ ተወዲኡ እዩ። ተፋቲና እኮ ኢና። እንታይ ትዛረብ ኣለኻ? እሞ ዝፍትዎ ድኣ ሓሲሩ ይበለኒ። ስማዕኒ፣ ደሓር እዩ እኮ ደሎ እቲ ውርደት። ትፈልጠካ ድያ? ካሸት ምዃንካ፣ ስራሕ ከም ደይትፈቱ፣ ሓደ ኮንቶ ምዃንካስ ትፈልጥ ድያ? ኣቦይ፣ ነጊረያ እኮ እየ። ከማን ክትፍትነኒ ኢላ 30 ባኒ ፈትፊታትለይ፣ በዛ ማንካ ዕጽፍ ኣቢለ፣ ድዋዕዋዕ ኣቢለዮ። ኣስታሪርካዮ ኣብ 30ኡ? እወ፣ ኮካን ፓስታን ከማን ወሲኸሉ። ወሲኽካሉ? እሞ እታ ቆልዓ ደኣ እንታይ ኮይና? ሱቕ ዶ ኢላ? ሱቕ ወዲቓ ዶ? ዋ፣ እሳ ደኣ እሞ እንታይ ክትከውን? ኣንታ ትኸውን እምበር፣ ኢመርጀንሲ ትኣቱ። ይርድኣካ ድዩ ደሎ? ኣብ ድኳን እኮ 30 ባኒ ንገዛውቲ ምሉእ እኮ እዩ ድዕደል። ንዑ ኣስታሪርካያስ እምይ ትብለኒ? እሞ ኣነ እንታይ ገይረ? ባዕላ እኮ እያ፣ ትበልዕ ዲኻ፣ ትበልዕ ዲኻ? ደፋፊኣትኒ። ኣነ ኸኣ ኣስታሪረዮ። እሞ ንሳ ደኣ ስቕ ኢላ? በቃ ኣይኮረየትን ሱቕ ኢላ? ኣይኮረየትን። እንታይ ኢላ መስለካ? ሰብኣይ ከማኻ ክኾን ኣለዎ ኢላስ ተሓጒሳ። ሎኽመኛ ሓሳዊት ኮይና። እ? ናይ ገዛውቲ ምሉእ ባኒ በሊዕኻስ ሰብኣይ? ደሓን፣ ሕጂስ እሞ ንግደፎ፣ እንታይ ንግበር? እንታይ ክንገብር ደኣ? ወሸለ ተመርዒኻ? ዋ፣ ንዓይ ደኣ መፍለስ እኮ ኢኻ ትኸደለይ ዘለኻ፣ ይርድኣካ ድዩ ደሎ? ወይ ኣቦይ ከኣ፣ ክትዋዘ መዓት። ንዓኻ እንተዘይወልድ ፕላሶ ምገዛእኹ ነይረ ክትፈልጥ። እስኻ ዝበላዕኻዮ ዋህሊለ በጣሕ ምገዛእኹ። ይርዳእካ ድዩ? ደሓን ሕጂ ክሕሰካ እንድየ። ኣታ ኺድ ነታ ትምርዓወካ ክሓሳ። ከም ሱባ ጨጭፍካ ጥራይ ንዓ ጥርሓ ከይተትርፋ። እሞ ሕጂ መዓስ ኢኻ ትውድኣሉ? ምሸት ክመጽእ እሞ ለዚብና ክንዛረብ ኢና። እሞ ቀልጢፍካ ትመጽእ ዲኻ? ክመጽእ እየ፣ ክመጽእ እየ፣ ኪድ ጥራይ። ኪድ ደኣ። ንግዚኡ ምስኣ 30 ባኒ ብላዕ ኢኻ፣ ሕራይ ኣብዚ ገዛኻ ምብላዕ ግደፎ፣ ሕራይ? ሕራይ? ግን ኣይትደንጉ ኢኻ፣ ሕራይ? ኣይድንጉን እየ። በቃ፣ ሕራይ። እወ፣ ንሓዴና ኣዕረፈና። ኣብ ክልቲኡ ትብላዕ። ሕራይ፣ ሕራይ። ኣንጃብ። መልእክቲ ነይሩኒ ተላኢኸ ይጎይ። ክጎይ ከለኹ ሕጂ ሓደ ብድሕረይ ክላክ ክገብረለይ። ዋ፣ እንታይ እዩ ክላክ ዝገብረለይ ኢለ፣ ማይ ሳሃ፣ ጽሟቅ ገለ ሒዙስ እንካ እንካ ይብለኒ። ኣነ ሕጂ ተሳፈር ድብለኒ መሲሉኒስ፣ እወ። ኣይከይድን እየ ገለ ገለ ኢለስ ከምዚ ይብሎ። መሊሹ ክላክ ይገብር። እንካ ብለካ ኣሎ። እወ፣ ደሓር ተቐቢለዮ። ሕጂ ኣጆኻ፣ ኣጆኻ፣ ቀሪብካ ኣለኻ፣ ቀሪብካ ኣለኻ ይብለኒ። ወይ በይንኻ ኢኻ ትጎይ ዘለኻ? ኣነ በይነይ ድጎይ ዘለኹ። ሕጂ ኣብቲ ግዜ እቲ ኣብ ባረንቱ እወ። ውድድር ናይ ምምሕዳር ገይሩ ነይሩ። ኣነ ክእጸፍ ከለኹ እቲ መኪና ኣይረኣየኒ ነይሩ። ኣነ ሕጂ ደንጉየ ድመጽእ። ሕጂ ተራኹስ ኣጆኻ ገለ ኢሎም ክገርመካ ሓንቲ ይቀዳደም ኣሎ ኢሎም እዮም። ይቀዳደም ኣሎ ኢሎም እዮም። ሓንቲ መኪና ከይኮነስ ሰለስተ መካይን በቃ ክላክ እንዳገበሩ መርዓዊ ደ ገለ ገለ ምሽ ኣለካ። ወይለይ፣ እዚዳ ሓደ ነገር ኣሎ ኢለ ጠርጢረ። ገለ ነገር ኣሎ እዚ ኢለ። ካበይ ናበይ ኢልካ? እወ፣ ጉያ እግሪ ድዩ ገለ ገለ ኢለ ጠርጢረ ያኒ። እወ። ሕጂ እንዳጎየኹ፣ ሕጂ ከምዚ ኣባሻውል ዝበሃል ኣሎ፣ ጃምቦኩር። እወ። በቃ ብኡ ክቆርጽ ኣለኒ ኢለ ከብል፣ ብጸጋም ተዓጽዩ ጸኒሑኒ። እወ። ብየማን ድማ ህዝቢ በዚሑ እዩ። እወ። መዓት ተዓዛባይ እዩ፣ ባረንቱ እወ። ዝተረፈ ሰብ የለን። በቃ። ለካ ቅድድም እዩ ዝካየድ ዘሎ። ቅድድም እዩ ዝካየድ። ሕጂ መጨረሽታ ዝነበረኒ ኣማራጺ ኣብቲያ 3 ሜትሮ፣ 100 ሜትሮ፣ 400 ሜትሮ ምስ ተረፈኒ፣ ኣብኡም ዝፈልጡኒ ኣለዉ። ኦኬ። ጆን ገለ ኢሎም በቃ ዘማራቶን ድብሉኒ ኣለዉ። መጨረሽታ በቃ እወ። ማርሽ ቀይሬ ነቲ ሪባን በጢሰዮ። ከምዚ ምስ በልኩ፣ ኣነም ከምዚ ኢለ፣ ምክንያቱ ሲ እወ። ከይግጠም እዩ። ሽሻይካ እንዲሰልዑ። እወ፣ እቲ በዓል መኪና ድማ እዚ ኩሉ ጽሟቕ ሂበዮ ገለ ገለ ድብል ነገር ኣሎ። ሕጂ ኩሉ ክስታይ ኮይኑ። ጽቡቕ ዕድል እንዲ ዝላ። ዋ። እወ። ሽኡ እቲኦም ተዓዘብቲ እወ። ተሓጉሾም ከምዚ፣ በዓል ዮናስ ሃላባይ ቀደም ተወዳዲሮም፣ ኣብዚ እንዲዮም ዝገብርዎም፣ ሰቕልዎም፣ ኣብ መንኩቦም። እወ፣ እወ፣ እወ። ከምኡ ሰቒሎም። ይሕንግርዎም። እወ። ኣረ ከውርዱኒ ኢለ ኣነ እቲ ኩነታት የሕፊሩኒ። እግሪ ሃሚመ ገለገለ ተበልክዎ፣ ደሓን ዋላ እግርኻ ኣይኮነን፣ ሎሚ ፌስታ እዩ። እዚ ኣይኮነን፣ ካልኦት ደቂ ዓዶይ ድማ መጺኦም፣ በቃ በዚ፣ በዚ ዋይ። ቴንዳ መጺ ኢሎም። ዘይሓሰብካዮ? ዘይሓሰብክዎ እዩ። ዋይ። ደሓር እብለካ፣ ንፋስ ሃብዎ፣ ገለ ገለ ክበሃል ከሎ፣ እዚ ዘለኒ ኣማራጺ፣ ብገለ ገይረ ፈንቲቴ ምኻድ እዩ ኢለ፣ ክሸይኒ ኢለ፣ ብኣ ገይረ ፎግ። በቃ። ጠፍኤ። ደሓር እቲ ተዓዘብቲ ነይሮም ኣብኡ ዝነበሩ። እወ። ክቡራት ተዓዘብቲ፣ እቲ ኣንቶይ ክጎይ ዝጸንሐ ሓላፊ መንገዲ እዩ። እሱ ኣይኮነን ገለ ተባሂሉ ተነጊሩ እብለካ። እዚ ከምዚ የሚያጋጥመና እዩ። እንታይ ደኣ ልታ ዝበሃል ዘሎ? ሓሙስ እዩ፣ ሃሩር ከኣ በርቲዑ፣ እስከ ቡነይ ክሰቲ ብእዋኑ፣ ጽቡቕ ጌራ እዛ ጸሓይ ከየቃጸለትና ናይ ጀርመን ኢለ፣ እናሰተና። ቡነይ እናሰተኹ ኩሉ ዕምባባይ ቀሪበ እየ። ዳቦ ቆሎ እውን ንህለኩም እዚ፣ መሶብ ዝብል ዳቦ ቆሎ ኣብቲ እንዳ ሓበሻ ኣለኩም። ክጽብቕ መዓት እዩ፣ ክጥዕም መዓት እዩ። ንሱ፣ ገይረ እስከ ክበልዕ፣ ቡነይ ክሰቲ ኢለ፣ ፍሬሽ እንዳኾንኩ ከለኹ ክብድብድ ኢልኒ። ክብድብድ፣ እወ፣ ክብድብድ ኢላትኒ። ገለ ዝፈላለዩ ፍቑራት ኣለዉ ማለት እዩ። ገለ ፍቕራዊ ህይወት ኣብ ሓዳር ከይበጽሐ ዛዕ ኢሉ ወዲቑ ኣሎ ማለት እዩ። እወ። ገለ ፍቑራት ንሕና ማሙሽ እንዳተጸበና፣ ዕንዳይ እናተጸበና፣ ሕንጦ እናተጸበና ተኾሊፋ ኣላ እታ ፍቕሪ ማለት እዩ ኢለ ናብዛ ሜድያ እቱ ተበልኩ ኣዶናይን ጃንን ተፈላልዮም። ኣብቲ ናቱ ናይ ቲክቶክ ስቶሪ እንተኣተኹ ምስ ጃኒ ብሰላም ተፈላሊና ኢና ይብል። ኣብ ናታ እንተኣተኹ ድማ ብስኡ ብሰላም ተፈላሊና ኢና ይብል። ብሰላም እዮም ተፈላልዮም። ምፍልላይ እኳ ሓቂ ሓይሽ ብሰላም ዶ ምፍልላይ ኣሎ ኮይኑ፣ ግን ወስ ኣይተባሃሃሉን። እወ። ዋ። እሞ እንታይ ክንብል ኢና? ተዘይፈላለዩ እኳ ምሓሸ፣ ተዘይፈላለዩ ጽቡቕ ነይሩ። ተተፈላለዮም ግን እንታይ ኢና እሞ ክንብል? እወ፣ እንታይ ኢና ክንብል? ኣብዚኣ ብኾፍና ንህለኩም ኣወላ ጀሚርና ክሳብ በረካ ንበጽሕ ቡን ክንደይ ሰብ ይፈላለ ኣሎ? ክንደይ ሰብ ሓዳር ምስርት ኣሎ? ክንደይ ሰብ ከም ብሓድሽ ይላለ ኣሎ? እቲ ግዜ ከምኡ እዩ ዘሎ። ተኾነ እንተኾነ ቅኒ ኢሎም ፕራንክ እዩ ነይሩ ክብሉና ኮኑ። እንተዘይኮኑ ከዓ እቲ ምፍላይ ኣብኦም ኣይተጀመረን። ደሓን ሰላም ግበረሎም። ደሓር ከዓ ኣነ ንእግረ መንገደይ፣ እታ ብቐዳማይ ምስ ተባኣሱ፣ ምስ ናይ ቀደም ኣፍቃሪኣ ትራኸብያ ዶ ገለ ዝብል ዜና ዶ ገለ ምስ መፀ፣ ብኣ ክትኩለፍ ነይርዋ እታ ጉዳይ ኢለ እየ። ምኽንያቱ ካብ ኣልዓልናዮ ሓንሳብ ከምኡታት ንፋስ ተደኣ ኣትያ ኣብቲ ፍቕራዊ ህይወት፣ እታ ፍቕሪ ነዊሕ ኣይትቕጽልን እያ። እታ ፍቕሪ መንቀኛ እንተ ገይራ፣ ገለ ምትእትታው እንተ ገይራ፣ ምስ ናይ ቀደም ኣፍቃሪት ርክብ ኣለዋ ዶ፣ ከምዚ ዶ፣ ከምዚ ዶ፣ ገለታት ገለ ዶ ገለ፣ ከምኡታት ዘላታ ፍቕሪ ነዊሕ ከም ዘይትቕጽል ኣነ እፈልጥ እየ። እፈልጥ እየ። ብዝኾነ ግን ምናልባት ተተዓሪቖም መታን ክልተ ከይንዛረብ፣ ደሓን ሰሚዕና ኣለና። እዞም ኣሕዋተይ በብዘለኹሞ ሰላም ይፍጠረልኩም ኢልና ንሎሚ እታ ዜና ኣብዚኣ ክንዓጽዋ። ላይክ ኣይትረስዑ። እወ፣ ኣየሳእነና። ጋዜጠኛ ነሽነሽ ካብ ሃገረ ጀርመን። የቐንየለይ። ኣብ ስደት ምጽእ ምስ በልኩ፣ ቤተክርስትያን ዘይምኻድ ሃሲኒ። ኣብ ገጠር ነይረ፣ ብምሉኦም ጸዓዱ ጎረባብተይ፣ ሓንቲ ሓላይት ነይራትኒ፣ ጻዕዳ ኣብ ጀርመን፣ በቃ፣ ኣብ ጀርመን ኣነ 11 ዓመት እየ ገይረ። 11 ዓመት ገይረ ጀርመን። ኣብ ዓዲ እንግሊዝ ገለ ገይረ ኣለኹ። ሕጂ ካልኣይ ዓመት እየ ኣሕሊፈ ኣለኹ። ሶ፣ ነዊሕ እየ ገይረ ኣነ ካብ ስደት። ኣብ በዓል ኢትዮጵያ፣ ሱዳን ክንደይ ገይረ? ኢትዮጵያ 2 ዓመት፣ ሱዳን ዓመት፣ ብዙሕ እየ ገይረ ኣነ ብስደት። ኣብ ግብፂ ዓመት። ረዲኻኒ? ካባይ ተምሃሩ። ኣነ ኮለል እየ ኢለ፣ ብንእሽተይ እየ ወፅየ። ከይዓኸኽኩ። ኣነሲ፣ በቃ፣ ድሕሪ ደይሲ ከርተት እየ ኣነ። ህይወት ኣይፈልጦን እየ። ስለዚ፣ ድሕሪ ደይ ከርተት ደምፃለይ ሳዕቤን፣ ጭንቀት ደምፃለይ ሳዕቤን፣ ኣብ ዘይፈልጦ ዓዘቕቲ እውን ኢትኒ። ሕጂ ኣነ ክብለኩም ደሊ፣ እዞም ሕጂ ስደት ትወፁ ዘለኹም፣ እዞም ሕጂ፣ ኤውሮጳ ድዩ፣ ካናዳ ድዩ፣ ኣሜሪካ ድዩ፣ ገለ ትኣትዉ ዘለኹም፣ ሓደራኹም ከምዚ ናተይ ከየጋጥመኩም፣ ከምዚ ናተይ ከይትኾኑ፣ በቃ ሓደራኹም። ኣነ ሽዑ ጀመርክዎ፣ ካባኹም ይዕባኒ፣ መምሃሪ ኩነኩም። ሽዑ ጀመርክዎ፣ እቅውዝ ኣለኹ፣ ስጋዕ ሕጂ 10 ገለ መለ ዓመታት ኮይኑ፣ ስጋዕ ሕጂ እቅውዝ ኣለኹ። ብኸመይ ወፅእ ዓቕለይ ጸይብኒ። ከምኡ እውን ሰቲ ኣለኹ፣ ዓቕለይ ጸይብኒ። ሕጂ ከምዚኣ ትሕሸኩም፣ ከምዚኣ ናተይ ክትኮኑ ትደልዩ? ኖ። ስለዚ ከምዚኣ ክትኮኑ እንድሕር ዘይትደልዩ ኮይንኩም እንታይ ክትገብሩ ኣለኩም? በቃ ቤተክርስትያን ኪዱ፣ ትምህርትኹም ተምሃሩ፣ በቃ ሰብኡት ኩኑ፣ በቃ ትረሩ። ኣነ ብሓቂ ሰኣን በቃ ተሪር እንደ ነይረ፣ ግን በቃ ኣካይዳይ ሕማቕ ነይሩ። ወላ ተተረርካ ኣካይዳኻ ክጸፍፍ ክኽእል ኣለዎ። ምስ መን? በቃ ኣካይዳኻ ፍለጥ። ናብ ኣሕዋትካ ቅረብ፣ ምስ ኣሕዋትካ ኪድ። ጸገም ኣለና። እወ፣ ክንሰማማዕ ክንክእል ኣለና። ንኣሕዋትና ክንሓስብ ክንክእል ኣለና። ንስደት ደድመጸ መንእሰይ፣ ኣብ ስደት ደድተወልደ መንእሰይ ክጠፍእ ኣይኮነን። ዋ፣ ኣቱም ሰባት፣ ወለደና እኮ ኣይትጠፍእ ዘሎ፣ ንሕና እኮ ኢና ንጠፍእ ዘለና። እንዳጠፋእና ትም ኢልና፣ ትም ክንጉትር ኢና፣ ትም ኢልና ክንጠፍእ። ዋ፣ እዚ ሓቂ ኣይኮነን፣ እዚ ቁኑዕ ኣይኮነን፣ ማን። ከማኦም። ኣዋርሕ ኣብዚ ሕንጻጽ ዝበሃል፣ ተጋሩ ጸገም ኣጋጢምዎም ዝነበረን ኤርትራውያን ከኣ ኣብዛ ዳባት ትበሃል ኣብ ሓንቲ ህሞት ኣብ ሓደ ወቕቲ ሓደ ዓይነት ጸገም ኣጋጢምዎም ነይሩ ንኽልቲኦም ህዝቢ፣ ንተጋሩን ንኤርትራውያን። ሕጂ እዚ ዓው ኢሉ ዝዛረብ ወይ ከኣ እዚ ህንዳዊ፣ ኣወል ስዒድ ምጽእ ኢሉ እንታይ እዩ ገይሩ? በቃ ንእግረ መገድኻ ዋላስ ትዛረብ ኢኻ ኣይኮነን ዶ? ንደቂ ዜጋታትካሲ ኣብቲ ቦታትስ ተጋሩን ሱዳናውያንን ዋላ ጸገም ኣጋጢምዎም ነይሩ እንተዝኸውን፣ ብዛዕባ ተጋሩ ትዛረብ እንተ ደኣ ሃሊኻ፣ ንእግረ መገድኻ ዋላስ ሱዳናውያን ከኣስ ኣብ ከምዚ ቦታ ከኣ ጸገም ኣጋጢምዎም ኣሎ፣ ገለ ንሓግዞም ትብል ኢኻ። ኣይኮነን ወዲ ዜጋኻ እብለካ ኣለኹ። ኣወል ግን እንታይ ገይሩ? በቃ ርእዩ ከም ዘይረኣየ፣ ብዛዕባ ኤርትራውያንስ ብጌጋ ከማን ኣይተዛረበን። እንታይ ገይሩ? ነቶም ደረፍቲ ገለ ጸዊዑ፣ በቃ ንዑ ኮንሰርት ግበሩ ዶ ገለ ኢሉ፣ ለምኑሎም ኢሉ ቴንሽን ሂቡ ዝተዛረበ ብዛዕባ ተጋሩ እዩ። ሕጂ ዋላ ብኸምዚ ከረዳእኩም፣ እንታይ ኮይኖም ደኣ ብዛዕባና ዘይተዛረቡ ቅድሚ ዝተወሰነ ዋርሕ? ምልስ ኢልኩም ዘክርዎ። ከዳዓት ኢኹም ትሕሰቡ። ኣብ ኢትዮጵያ ዘለኻ ዋላ ኣብ ገለ ዘለኻ፣ ጸገምካ ገለ ዝርእየልካ ኣካል የለን። በቃ ብናቶም ዓይኒ ከዲዑ ዝወጸ እዩ። ዘጋጠመ የጋጥሞ። ዋላ ብምሉኦም ኣብ ሓንቲ ለይቲ ተረፍሪፎም ሓዲሮም እዞም ኣብ ደገ ዘለዉ ኤርትራውያን ተባሂሉ፣ ኤምባሲ በሎ፣ ኣብ ውሽጢ ሃገር ዘሎ ስርዓት በሎ፣ የሐጉሶ እምበር ብኣኻ ድምብርጽ ዝብሎ የለን። እዚ እዩ ሓቂ። እዚ እቲ ሓቂ። ሕጂ ከም ውጽኢቱ ኸኣ በቃ ዘይምፍላጥ ድዩ እንታይ ድዩ ኣይርዳእካን። ንሱዳናውያን ከምዚ ኢሎም ተጣቢቖም ሎምስ ንዓና ከምዚ ኢሎም ዘይተዛረቡልና ገለ ዝብሉ ሰባት ኣለዉ። ኣይዛረቡልኩምን እዮም፣ ንብሕጂ እውን ኣይዛረቡልኩምን እዮም። ኮይና ኣይኮይና ብትዊተር ድዩ ብገለ ድዩ ብገለ፣ እዚ ኣብ ደገ ዘሎ መንእሰይ እዩ በቃ ኢደይ ኢድካ ክብል። እዚ ኣብ ደገ ዘሎ ከማንሲ ዋላ ኣብ ውሽጢ ኣብ ደገ ወፂ ከማንስ ቃንዛኹም ክርኢ ደስ ዝብሎ ኣካል ኣሎ። ኩሎም ኣይኮኑን ድምፂ ዝኾኑኹም። ኤኒዌይስ፣ ብሕፅር ዝበለ ተስፋ ኣይትግበሩ። ሴሞ ከዓ ብዛዕባ ኤምባሲ ኤርትራ ንፁር ኣፍልጦ እንድሕር ዘይሃልዩ ኣይተረዳእንን፣ ግን ንመጀመርያ ግዜ ዝዩን ናብ ዝምምፀይ ደስ ኢሉኒ ናብ ካፈ። ውይ፣ ቅጭ። ኣንታ ዓጀብጀብ እስከ ኣይትበል። ኣነ እኮ ዓባይ ሓፍታ እየ። ኳንካ ኢኻ ትሽግራ ዘለኻ? ዋ፣ ዘይሸገርኳ? ዋ፣ ኣታ ሓሳዊ፣ መን ድዩ 19 መንገዲ ንዓይ ዝሕዘኒ ዘሎ? መን እዩ ዝሃትረኒ ዘሎ ንዓይ? ምፍቃር ማለት ምሽጋር ማለት ድዩ? ስምዓኒ ዝሓወይ፣ ንሳ ኣብ ኮሚተ የላን ኣብዚ ሕጂ ሰዓት፣ ኣነ ኸኣ ከጠንቅቐካ እየ መጺአ። ብሰላም ተሰማዕካ ጽቡቕ፣ ኣይኮነን ግን ኣነ ባዕለይ ክኸሰካ እየ። ዋ፣ ኣንታ ሓፍተይ፣ ቀዳማይ ነገር ኣነ ገበነኛ ኣይኮንኩን። ደሓር ከኣ ነዛ ሰብ እዚኣ ኣብ መንገዲ ረኺበ እኮ ብሰላማዊ መንገዲ እምበር ብግዴታ የፍቅረኪ እየ ገለ ኣይበልኩዋን። ንሱ ደኣ እንታይ ኣምሲልካ ኢኻ ክትግዳ? ካብዛ ሕጂ ሰዓት ግን ኣብ ጥቓ ሓፍተይ ከይርእየካ። ብኸምዚ እሞ ተሃላልኽኒ ኢኺ ዘለኺ። ደሓር ከኣ ንምፍቃር ዝኽልክለኒ ሓይሊ የለን። ኣነ ኸኣ ኣይተፍቅራ እብለካ ኣለኹ። ኣብ ኮሚታት የላን ንሳ ኣብዚ ሕጂ ሰዓት። እንታይ ግን እቲ ጸገም? ዋላ ንሳ እውን እኮ ስለ ዘይትፍቅረኒ ዘይኮነት፣ ወዲ ስለ ትጸልእ ጥራይ እያ ንዓይ ኣብያትኒ ዘላ። ኣንታ ተዝፍተለኩም፣ እንታይ ጽቡቅ ግብሪ ኣለኩም እዩ? ኦ፣ ሶሪ፣ ጌጋ ርድኢት ሒዝክና ኣለኽን። ደሓር ከኣ ኩሉ ወዲ እኮ ሓደ ኣይኮነን። እዩ፣ መቸስ ጽቡቅ ግብሪ የብልኩም። ተዘይተጋግየ ካብ ደገ ኢኺ መጺኺ መስለኒ። ደሓር ኣብ ምዕቡል ዓዲ ከምዚ ዓይነት ኣተሓሳስባ ሒዝኪ ትኸዲ ኢለ ኣይሓስብን እየ። ደሓር ከኣ መን እዩ ተበዳሊ? ንስኺ ዲኺ ዋላ ዲና ሓፍትኺ እያ? ኣታ እሱ እንታይ ይምልከተካ? ኣነ ነጊረካ ኣለኹ። ካብዛ ሕጂ ሰዓት ምስ ሓፍተይ ትቐርብ ዝመጸካ ሳዕቤን ጥራሕ ፍለጥ። እንታይ ኮንክን ኢኽን መዓርኩ እንዶ ተጋንኖ ኣለኽን? ደሓር ኣነ ከኣ እኮ ሰብ ኣይቀተልኩን ኣፍቂረ እየ። ዲና፣ መልስላ እባ። ንዓይ ምስማዕ ስለ ዝኣበኒ እኮ እየ ንዓ ሒዘያ መጺአ ኣነ። ዋ። ዲና፣ በቃ ከምኡ ሓይሽ ኢልኪ? ኣነ ግን ንዓኺ ዝበደልኩኺ ነገር የብለይን። ርሓቕለይ ትኾኒ ግን ጸገም የብሉን፣ ክርሕቐልኪ እኽእል እየ። እወ፣ ከምኡ እዩ ዝሓሸ። ደሓር ከኣ እኮ ኩሎም ረብሪቦም፣ ንስኻ ጥራይ ኢኻ ዘይረብረብካ ዘለኻ። ስለዚ ተረሓቕካ እዩ ዝሕሸካ። ተስፋ ምቑራጽ እሞ ህይወተይ ዝጸልኦ ነገር እዩ። ብዝኾነ ግን ተጋግየ ተኾይነ ይቕሬታ። ሓፍተይ ከኣ ቀይመኪ ተኾይነ ኣይትሓዝለይ። ደሓን ጸገም የብሉን። ከምዚ ምባልካ እውን ጽቡቕ ነገር እዩ። በጃኻ ሓደራ ግን እዚ ጌጋ ካልኣይ ግዜ ከይድገም። ኦኬ፣ ጸገም የብሉን። ፍቓደኛ ተኾንኪ ግን የሕዋት ክንከውን ንደለኹ። ማለት ናምበርኪ ተራኺብና ክንዕልል። ከምኡስ ጸገም የብሉን ደሓን። ግን እዚ ኩሉ ትገብሮ ዘለኻ ተገዲፍካዮ ማለት እዩ። ኣነ እውን ንትምህርቲ ዘድልዩኻ ነገራት ኩሉ ክሕግዘካ እየ። ጸገም የብሉን ሓራይ። ኦኬ፣ ቴንክ ዩ። ኣርባዕተ ዓይነት ኣወዳት እዮም ዘለዉ። እቲ ቀዳማይ ንእግረ መንገዱ ንፍቕሪ ንጓል እንዳሓተተ ዝኸይድ፣ በቃ ምስኡ ሻሂ ስለ ዝሰተየ ጥራይ ንፍቕሪ ክሓታ ዘለዎ ኮይኑ ዝስምዖ። በቃ ኣብ መንጎ ዕላል እንድሕር ጠፊእዎ ንፍቕሪ ይሓታ። በቃ ብዝረኸቦ ኣጋጣሚ ንጓል ዝሓትት ከምዚ ዓይነት ኣለዉ እዞም ቀዳማይ። እቲ ካልኣይ ኣብ ጎኑ እንከላ ምስኡ ብዙሕ ግዜ እንዳተራኸበት ከላ ንፍቕሪ ዘይሓተታ፣ ካልእ ወዲ ንፍቕሪ መጺኡ ምስ ክሓታ ምስ ጀመረ እሱ ሽዑ ተመሊሱ ንፍቕሪ ምሕታት ይጅምር። ከምዚኦም ከ ኣለዉ። ቁጽሪ 2። ቁጽሪ 3 ኣፍቃሪኣ ድዩ፣ መሓዛኣ ድዩ፣ ሓዋ ድዩ ዘይርድኣካ ሕውስውስ ዝበለ ኮምፕሊኬትድ ዝኾነ ዓይነት ርክብ ዘለዎ ምስታ ጓል። እንታይ እዩ ሽሙ ኣይትፈልጦን ኢኻ ኣብ መንጎኦም ዘሎ ርክብ። ሕውስውስ ዝበለ እታ ጓል ኣይትፈልጦን እያ ሽሙ፣ እሱ እውን ኣይፈልጦን እዩ። ግን ከምኡ ዓይነት ኣወዳት ከ ኣለዉ። ራብዓይ ኣብ ነብሱ ዝሰርሕ ወዲ። እዚኦም ዓይነት ኣወዳት ከኣኒ ብዙሕ ግዜ ምስ ደቂ ኣንስትዮ ኣይትሪኦምን ኢኻ። እንተ ርኢኻዮም ዝተፈላለየ ኣጋጣሚ ከኣ ርሕቀቶም ሓልዮም እዮም ዝቐርብወን። እተን ኣዋልድ ግን ብጣዕሚ ምስኦም ክኾኑ ዝደልያ። ኣብ ነብሶም ስለ ዝሰርሑ፣ ብስምዒታቶም ስለ ዝሰርሑ፣ ኣተሓሳስብኦም፣ ሜንታሊቲ፣ ፊዚካሊ፣ ኢሞሽናሊ፣ ስፒሪቹዋል ኣብ ነብሶም ስለ ዝሰርሑ ብደቂ ኣንስትዮ ብጣዕሚ ተሃረፍቲ እዮም። እሶም ግን ዝደልይዋ ጓል ይፈልጡ እዮም። እታ ዝደልይዋ ምስ ረኸቡ ፒክ ገይሮማ እዮም ዝኸዱ ናብ ህይወቶም ዘእትዋ። እዚኦም ብጣዕሚ ተሃረፍቲ እዮም ብደቂ ኣንስትዮ። ብዙሕ ግዜ ግን ምስ ደቂ ኣንስትዮ ኣይትሪኦምን ኢኻ። ከምኡ ዋላ ተደለይትን ክንሶም። ኣየኖት እዮም ብተደጋጋሚ ኣብ ከባቢኹም ዘለዉ ወይ ደቂ ኣንስትዮ ኣየኖት እዮም ዝበዝሑ ዘጋጥሙኹም ኣብ ህይወትኩም፣ ኣብ ህይወትክን? ኣብ ኮመንት ሴክሽን ጸሓፋ። ናብ ካልኦት ከኣ ሸር ግበሩ፣ ሓሳባቶም መታን ከቐምጡ። I love you all. Peace and love. ዝኾነ ሓገዝ ናይ ቴራፒ ኦር ናይ ሄለን ኣገልግሎት ተደሊኹም ኣብ ኢንስታግራም ቮይስ መሰጅ። ክንደይ መጽየ? ምምጻእ ኣቢኻ። እንታይ ምምጻእ ኣቢኻ? ቁሩብ ዶ ንጸበ? ንምንታይ ክንጽበ? ቁሩብ ተተዋህለልካ። ተተዋህለልካ? ኣታ እንታይ ኢኻ ትብለኒ ዘለኻ? በብቁሩብ ድየ ዝእከብ? ምስ መጸ ይምጻእ ኢለ ዶ ስቕ ኢለ ክነግረካ? እወ ንገረኒ። ክንደይ ይገብረልካ? ንምዃኑ ክሰርሕ ዲኻ ወፊርካ? ኪድ ኮርናዕ። ሰብ ሎሚ ዝድንግጸሉ ዘይፈቱ ኩርናዕ ክብል ድዩ ደኣ ኮርናዕ ኢልኒ። ንመዘን ንብላልና ንመዘን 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 ንብላልና ንመዘን ንመዘን። ሸኽ ወደይ። ባባ ብታይ። ከመይ ውዒልካ? እግዚኣብሔር ይመስገን። ገለ ደጀን ወደይ ኣይረኣኻን? ኮለል ይብል ይህሉ እንጀራ ከኣሊ። ካብ ትማል ኣትሒዙ ገዛ ኣይኣተወን ኢላትኒ እታ ጽልልቲ ድዩ? እታ ሰበይቲ ከማሊ። ዋይ ወደይ። ደሓን ሻቐሉ። እዞም ድኻታት ጠፊእና ኣይንጠፍእና። እንተወሓደ ምስ ጠመየ ክመጽእ። ካብ ገዝኡ ወጺኡ ሓዲሩ ዘይፈልጥ። ነቲ ገዛ ጭንቀት ክሓድሮ ምስ ጀመረ፣ ስዋ ደገ ክሓድር ጀሚሩ ይኸውን። እሾኽ። ሰብ እንድሕር ይጭነቕ ኣሎ፣ ስምዒቱ ክትርድኣሉ ክትክእል ኣለካ። ተሕርቐኒ ኣለኻ። ይቕረ ግበሩለይ። ይቕረ ኾንካ። ስማዕ እስኪ፣ በዓል መን እዮም ኣዕሩኽቱ? ኣለዎ ድዮም ምስኡ ዝሽቅጡ? በይኑ ጀማሪ እንድዩ ዘሎ። እሞ እንዳ ፖሊስ ደኣ ከመልክት ክኸይድ እምበር ክሕብር። ክመጽእ እዩ። ንዓይ ከምኡ እዩ ዝረኣየኒ ዘሎ። ኣየ ናይ ቆልዓ ነገር። ከም ዝመጽእ ድዩ ዝረኣየካ ዘሎ? ባባ ብታይ፣ ዘይትዕረቑ። ሰበይተይ ኣብያትኒ እንታ እሾኽ ወደይ። እሞ ዋላ ምስ ካልእ ሰበይቲ ዘይትዕረቑ። እንታይ? ኪሮስ ሓሙሽተ ኣዋልድ እንዳደቀሰ፣ ወዲ ኣኮለግዛይ ካብ ጀርመን ከይዱ፣ ካብ ዓዲ እንግሊዝ ከይዱ ጓል ርእዩ ኣይፈልጥን እዩ። ከይትወልድ መስዋእቲ ኣሎ ጽባሕ ኢሎም። መን ክዕብየልካ እዩ? ኪሮስ ንጆን ብላ ምስ ጓሉ ከም ትድቅስ ጥራይ ክንገብሮ። ሽዑ ንሕና ሒነና ክንፈዲ ኢና። ሒነ ኣሕዋትና ግን ክንፈዲ ኢና። ንመን ከ? ብኣኹም። እታ ቃልሲ ግን ራዕ ኢላ ከም ዝመተት ይኣምነላ ይብለኩም ኣለኹ። እዚኣ መጽሓፍ ቅዱስ። በርገድ ንሓመዱ ትበሃል ከም ዘየላ፣ ከም ዘየላ፣ ከም ዘየላ ሕውስውስ ከም ዝበለት ኩሉ። ወላ ህግደፍ እኮ ሸራሙጥ ኣለዋ ምሳኹም ዝገበርናየን። ወጀ ቀሊል ገርኩምኒ። ግደፉ ኢለኩም። ግደፉ፣ ግደፉ ይተናኽፉኒ ኢለኩም እየ። ኣብ በርገድ ንሓመዱሲ ህግደፍ ከም ዘለዋ ሸራሙጥ ከም ዝሰደድናልኩም ትፈልጡ ዶ? ብገንዘብና ከም ሰደዳ ከም ዘለዋ ምሳኹም ከ ትፈልጡ ዶ? ጫሕ ኣቢለ ከም ሰደድክወን ናብ ኣዲስ ኣበባ። ኣብዚ መጺና ቱቶ በልና፣ ተለፍለፍና፣ ገለ ዘይንፈልጥ ኢኹም ዝገብሩኻ። እ? ንጭራ ባንድ እውን ክዓጾ ይኽእል እየ። ትተዓጾ ድዩ ትተዓጾ? ክዓጾ ይኽእል እየ። ከም ዘይኸቲ መንእሰይ ክገብሮ ይኽእል። ኣብታ ባርሲ ጥዋዕ ከም ዝብሉ። ጭራ ባንዲ ግን ንቕድሚት ክስጉሙ ጥራይ ኣለዎም። ካብ በርገድ ንሓመዱ ንላዕሊ ጭራ ባንዲ ክነብር ጥራይ ዘለዎም ሕብረተሰብ ኣብ ዓለም ክፉእ ሕማቕ ዘይብሎም ውሽጦምን ገሎምን ንጽባቐ ነገር በቃ ሃህ ኢሎም ዝዛረብዋ ጭራ ባንዲ ጥራይ እዮም። ካሊእ ተንኮል እዮም። እዚ ቀዳመ ሰንበትሲ ምስ ሓደ ሰብ እደዋወለልኩም። ሕጂ ኣብ ዝኾነ መዘናግዒ ስለ ዝነበረስ መኪና ደኣ መን ኣብጺሒካ ገለ ብሎ፣ ሶም ቁሩብ ሰትየ ነይረ፣ ግን ብዙሕ ደሸግርሲ ገለ ኣይኮነን። ዋ፣ ተሓዙኻ ኸ፣ ተረኸቡኻ ኸ። ዕድል ተዘይጌርካስ ከምዚ ክትገብር ማለት እኮ እዩ፣ ከምዚ ክቐጽዑኻ ማለት እኮ እዩ፣ ከምዚ እኮ እዩ ክትሕደግ ማለት እኮ እዩ፣ ገለ ኢለ። ሕጂ ኣነ ኸኣ ብጣዕሚ እንደ ዓዋን ሓደ ሓደ ግዜ ንእሽተይ ስራሕ ስለ ዝነበረት እንትበጽሕ ጥራይሲ ኣብቲ ፓርኪንግ ትገብረሉ ቦታ ኸኣ ዝኾነ ዘየለ፣ ርሑቕ ቦታ ኸኣ ክኸይድ ዘይክእል። እቲ ግዜ ኸኣ ኣኺልኒ። ሕጂ ሓንቲ ሰበይቲ ቅድመይ ፓርኪንግ ጌራ ነይራስ ከም ዘይፍቀድ እፈልጥ እየ። ዋ፣ ኣብዚ ቦታ ፍቀድ ድዩ ጠጠው ኢላ ኣላ ገለ ኢለ ክመጽእ ከለኹ ንሳ ኸኣ ኣትያ ከይዳ ማለት እዩ። ጽቡቕ። ደይ ንእሽተይ እየ በቃ ብጽሕ ኢለ እንደ ክምለስ እንታይ ጸገም ኣላታ ኢለ ኣይኮነለይን እዩ። ጠቕላላ፣ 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 ጠቕላላ እዩ ደይኮነለይ ከምዚኢታት። ኣብኣ ጠጠው ኣቢለያ እዛ መኪናይ እንዳጎየኹ ከይደ፣ ክንደይ እሞ ክኸውን እዩ? 5 ደቂቕ ዶ ኸውን? 5 ደቂቕ ከማን ኣይከውንን እዩ። ምልስ እብል ኣለኹ፣ ፍሪት ጸጉራ ጓል ሰበይቲ ማለት እዩ፣ ቅድሚ ሕጂ ከኣ ረኺባትኒ ትፈልጥ እያ። እዚ ናይ እንታይ ይበሃል? እዚ መቕጻዕቲ ዝዕድሉ ምሽ ኣለዉ? መጽያስ፣ ምጽእ ክትብልን ኣነ ክመጽእን ሓንቲ ነቲ ናይ ታርጋ ክትጽሕፍ ጸኒሓ። እውይ፣ ይቕሬታ፣ ሕጂ ኣብዚኣ እየ በቃ ንእሽተይ፣ ንምንታይ ይቕሬታ ትሓቲ ኣለኺ? ከምዚ ትፍንፍኖ ነገር ምሽ ኣሎ፣ ንምንታይ ይቕሬታ ትሓቲ ኣለኺ? ንምንታይ ይቕሬታ ትብልኒ ኣለኺ? ከም ዘይፍቀድ ትፈልጥ? እዎ፣ ከም ዘይፍቀድ እፈልጥ እየ፣ ግን ንእሽተይ ከምዚ ኢለ ኣረኣእያ ክትገብረለይ ኢለ። ሕጂሲ፣ ንዓይ ዲኹምኩም ዓዋን ክትብሉንስ፣ ንዓኣ እንተ ኮይና ኣረኣእያ ደይ ትገብረልኪ ነይራ? ኣንቲ ክንደይ ክትሓስምያ ኢኹም ክትብሉ ኢልኩም ክትጽሕፉለይ ደለኩም እምበር፣ ንዓይ፣ ደይተስተውዕሉ እሞ ከምዚ ገለ መለ ከይትብሉኒ። ከምኡ ክትብሉኒ ደልኒ ሓሪቐ እየ ዘለኹ። መቸም እንድሕር ደኣ ዝኾነ ካብ ግዜኻ እቲ ልዕሊ ሰዓት ዲኻ ገለ ፓርኪንግ ተጌርካ ምሽ ካብ ዝግበአካ ንላዕሊ ተጌርካሲ መቕጻዕቲ መጸካ 20 ዩሮ ድዩ 30 ገለ። እዚ ግን ስእሊ ስኢላ። ቅድሚ ሕጂ 65 ዩሮ መቕጻዕቲ መጺኒ ነይሩ። ሕጂ ኸኣ በቃ ሰኣ ኢላታ ገለ መለ ክመጸኒ እዩ ማለት እዩ። ንእሽተይ ነገርሲ ኣየሕርቐካ እንዶ ሕጂ ሓሪቐ እንዲ ኣለኹ ግን ገድፈኒ እዩ። ኣታ ዓይና ዕውር እዝና ጸማም፣ 7 ዓመተይ ምዛ ገልዳም፣ እዝጊ ምሓርካ ዘይትብለሉ ሕማም። እዋይ ኣሮን ሓወይ ተዋሪድካ። ደርብ፣ ደርብ፣ ደርብ። ኣዘኪርክኒ፣ ኣዘኪርክኒ፣ ኣዘኪርክኒ። እስኺ እንዲኺ ሕማመይ፣ ንስኺ እንዲኺ መንሹረይ፣ ንስኺ እንዲኺ መርዘነይ፣ ንስኺ እንዲኺ ሕማመይ፣ ንስኺ እንዲኺ። ኣትወድእኒ ኣሎ። ሓዛለይ በል ንዓካ። እንታይ ክሕዘልኪ? ዝብሎ ኣለኒ ሓዛለይ። ሓዘለይ ሜጀር እዎ። ኣቲ መብረቅ ወይ ትኸፍኒ፣ እስከ እንታይ ሜጀር ክነኽናክነኪ? ኣቲ እ? ጨ። ጨና ነብሉኺ፣ ጨ። ሕራይ እንታይ እያ ትደርፊ ቋንቋ? ኣቲ እንታይ እያ ክትደርፊ? ደርፊ ደርፊ? ወ ደርፊ እያ ደርፊ። ትቕጽል ዶ? ኣሮን ሓወይ መዓረይ ዳንጋላኻ፣ ኣይተኣዌልካን እምበር ሞትካ ኢኻ። እሰይ፣ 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 እሰይ። ኣሮን ሓወይ መዓረይ ዳንጋላኻ፣ ኣይተኣዌልካን እምበር ሞትካ ኢኻ። ኣብ ድርብ ድዩ እዚ? እ? ሓቆም እዮም፣ ደሪቦም ሓቆም፣ ሓቆም። ወይ ኣንቲ ናበይ ከይዱ እቲ ሽሩብ ምሸለምኩ ነይረ እኳ። ንዕማ፣ ንዕዲዴ፣ ንዕረዮ እስኪ። እንታይ ኣታ ትብል? ንፈልጥ እስኪ። ሕራይ ንዒ። እንታይ ትብል ኣላ እዚኣ? ክትብል ዶ? ክትደርፊ ከማን ካይትሓስቢ ድሕሪ ሕጂ ኤረር እያ ትብል ዘላ፣ ድምፂ ክስኢናቶ። ቋሕማ። ምሽ ምስ ሰብ፣ ምስ ኦርጋን ከማን ክትነብሪ ትኽእሊ ኢኺ ንስኺ። ባዕ! ትፈልጢ ዲኺ ነብስኺ ትፈልጥያ ዲኺ? እሺ እኳ ኢዶ ምሳይ ክትነብሪ ሰበይተይ ኮንኩስ ብጉርብትና ከማን ከቢድ ትዕግስቲ እዩ ዝሓትት። ምሳኺ? ምሳኺ? ዘርፎ ኣለኒ ጽንሒ። ንሰማማዕ ንቆረብ ግዜና ኣይኮናን ነበርቲ መወቲና ኣይሎ ጽባሕ ኣብ ሓመድ በረይቲ። ኣቲ ትኹለፍኒ። እንታይ ሙዚቀኛ ዲኻ? እንታይ ደኣ ዓዘፋ ዓረብያ? እዋ፣ እዚ እቲ ዘይበልዑ ዝጸንሐ ጓይላ እዩ። ንስኻ ትብሎ ዘለኻ ካልእ ዓይነት እዩ። እንታይ ካልእ ዓይነት? እንታይ ደልዮ? ንሰማማዕ። ንሰማማዕ ዘለና ኢና ነስኽን። ኣነ ምስ ኩነታትና ዝኸይድ እየ ዝደርፍ እብለኪ ኣለኹ። ምስ ኩነታትና ትኸይድ ዶ ኣይትኸይድን? እዋ። እወ፣ ንሰማማዕ ኣለና ኢና። ንሰማማዕ ኣለና? ወረ ገና ኣለኹ፣ እስኺ ዋላ ተረፍቲ ሙዚቃ። ኪድለይ፣ ኪድለይ፣ ኣይደልየክን እምብለይ፣ ኪድለይ፣ ኪድለይ፣ ኣይደልየክን እምብለይ፣ ተጸንቂቑ ይዓቕለይ። ናበይ ደሊኺ? ዋ፣ ነገር እዚ ነዛ ጨርቃ ንጸንሕ። ናበይ ደሊኺ? እዋ፣ ምስ ናብራና ዝኸይድ ደርፊ እየ ክደርፍ ጸኒሐ። ሓራይ፣ ምስ ኩነታትና ዝኸይድ ወደር። በቃ እሞ ኪድ ኢልካ፣ ንኸይድ ኣለኹ። ናበይ? ኸይድ ኣለኹ። ኪድ ትብል ደርፊ ደርፊ። እወ፣ ደርፊ። መልሓሰይ ትቆረጥ ተጋግየ ኮፍ በሊ። ክቕይራ እየ እታ ደርፊ። ክቕይራ እየ። ሓፍተይ በጃኺ ክኸይድ ክኸይድ ኣይትበሊ፣ ኣለኹልኪ እንዶ ሓላል ሰብኣይኪ፣ ሓላል ሰብኣይኪ። ኣታ ክትምዝጋግ ኣለኻ። ሓፍተይ በጃኺ ክኸይድ ክጨርም ኣይትበሊ፣ ኣለኹልኪ እንዶ ሓላል ሰብኣይኪ፣ ሓላል ሰብኣይኪ። ትጋገ ኣለኻ፣ ግጥሚ ሓፍተይ። በጃኻ ኢለካ ግጥሚ ትጋገ ኣለኻ። እ? ግጥሚ ትጋገ ኣለኻ። ሕራይ እንታይ ኢላ? ሓላል ሰብኣይኪ ኣይኮነን። እ? ሓላል ሰብኣይኪ። ናይ ሓላስ ኣለኒ ዶ ዘይደርፈልኪ? ገንዘብ ምስኣነይ፣ ድኻ ብምዃነይ፣ ክሓኪ ክሓድር ምስ ቁንጭቲ ኳነይ። ዋይ ገንዘብ፣ ዋይ ገንዘብ፣ ንበዓል ድያ ዘብለን ዘብ፣ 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 ዘብ። ኣሰልፂ ደሎ መሳርያኻ። ቀጽለ። ጫሕ ጨርባሕባሕ ገንዘብ ኣበየሎ? ንበዓል ሊድያ ዝጽበይወን የፋጽ ኣለዉ። እወ፣ ኣታ መፋጺ ስለ ጽዋዓና ዘሎ እኮ ኢና ክንከይድ ክንገላግለካ ንብለካ ዘለና። እሞ የለን፣ ጫሕ ጨርባሕባሕ ስእነት ኣበየላ፣ ምስ በዓል ኣሮን ተፋጽ ኣላ። ኣታ ክገላግለካ እሞ ስደደኒ እንዶ ገንዘብ ሒዘ ክመጽእ። ኣብ ኣገልግል ዓሽጉኺ፣ እስኺ እስከ ተጋላግሊ። ክቕጽላ እየ። ኣባ ሻውል ዝባን ጨርሒ። ካብ ምሒር ማህረምቲ እግሩ ሓሲኹ ምኻድ ይስእን ነይሩ። ወይ ኣቦይ እንታይ ተማሂርካ ተትብልኒ፣ እዋ፣ ኣቦይ እቶም ምስኡ ዝዓበዩ ተዝነግርኹም ካልእ ምበልኩም። ሓደ ኣቦይ ካብ ብመሰረቱ ብጉልበቱ ዝኣምን፣ ሓያል፣ ከምዞም ኣብ ጂምናዝየም ዝውዕሉ ዘለዉ ከምኦም ዓይነት ሰብኣይ ነይሩ። ብኣፍልጦ ድማ ኣዝዩ በሊሕ እዩ ማለት እዩ። ምናልባት ክንዛረቦ ደስ ዘይብለና፣ እቶም ኣሕዋትና ዘይሰምዕዎ፣ ኣብታ ገዛና ክልተ ሰብ ንፈልጣ ምስጢር ስለ ዘላ ተዘይኮይኑ እምበር፣ ካብ ንእሽተይ ኣትሒዙ ኣገዳሲ ብዙ ኣሎ፣ ብዙሕ ዘይፈልጦ ምስጢር ኣሎ ማለት እዩ። ግን ብሓፈሻ፣ ካብ ዲያቆን ኣትሒዙ ክመሃር እንከሎ፣ ወዲ 8 9 ዓመት ዲቁና ከም ዝተቐበለ እዩ ዝነግረካ፣ በሊሕ ከም ዝነበረ። ካብኡ ሓሊፉ ግን እቲ ውትድርና ናይ ብፍላይ ህዝባዊ ግንባርን ተጋድሎ ሓርነትን ዝነበረ ፍልልይ፣ ክህነቱ ገዲፉ ሃገር ይሕሸኒ ኢሉ ካብቶም ዝኸዱ ኣቦ እዩ። ኣብኡ ምስ ከደ እውን ምስ ፈዳይን ኮይኑ ብውሽጢ ውሽጢ ዝሰርሕ ነይሩ። በዚ ኩሉ ብበዓል ሰንዓፈ፣ ብበዓል ደቀምሓረ፣ ስጋብ በዓል ኳዕቲት ዘለዉ ማለት እዩ። ድሕሪ በዓል ኣቦይ ንምንታይ ደኣ ከምዚ ጌርኩም ኣግማል ሸይጥኩም ክበሃሉ ከለዉ፣ ዋ፣ ንሕና ተኣዚዝና ኢና ብላዕሊ። መን ኣዚዝኩም ተባሃለ ወይ ኣቶ ብርሃን ፈጺመ ይፈልጦምን ኢሉ። ረእዮ ማለት እዩ። ናይ ህግደፍ ሓላፊ ንዘለኣለም ከምኡ ኢሉ እዩ ዝነብር። ዋ፣ ንዓይ ኣይትፈልጠንን ኢልዎ። እወ። ዋ፣ እንታይ ይፈልጦ ደኣ፣ እዚ ኩሉ ስርናይ ደኣ ካበይ ኣምጺኤዮ ደኣ፣ እዚ ኩሉ ፊኖ ሰሪቕካዮ፣ ብሓይልኻ ብጉልበትካ ወሲድካዮ። ረእዮ፣ እቲ ብጉልበት ሓያል ምንባር ማለት እዩ። ድሕሪኡ ኣሲሮም ዓዲ ቀይሕ ከይዱ ማለት እዩ። ዓዲ ቀይሕ ምስ ከደ እመን ይጅብ ማለት እዩ። ንሱ እውን ስጋብ ዓዲ ቀይሕ ዝነበሩ ሓለዋ ቅጽልን ናይ ክስታይን ስለ ዝነበረ እቲ ስልጣን ኣብ ኢዱ እዩ ማለት እዩ። ሎሚ ይኣምን ጽባሕ ኣይኣምን ኢሉ። ሕጂ እቲ ሽጉጥ እቲ ካልእ ሂብዎ ዝነበረ ኣቦይ ኣይሂበካን እዩ። ዋላ እምቢ እንተኢልዎም ዋላ በጣጢስዎም ክኸይድ ምዃኑ ንድሕሪት ስለ ዘይብል ስለ ዘይፈልጦ እቲ ሽጉጥ ኣይሃቦን። ኣይሃቦምን ማለት እዩ። እቲ ብረት፣ እቲ ክላሽን፣ ሽጉጥ ገለ ኣይሃቦምን። መጺኡ ቀቢርዎ ከይዱ። ኣምጻዮ ኣየምጽኦን። ሕጂ እቲ ኣቶ ብርሃን እታ ሽጉጥ ቁጽሪ ኣለዎ። ከም ዝሃቦ ስለ ዝፈልጥ ነዛ እንተዘየምጺእኻያ ኢልዎም ኣብ ዓዲ ቀይሕ ይህረም ማለት እዩ። 8 ወርሒ ሙሉእ። ሕጂ እቲ ኣብ ዓዲ ቀይሕ ዝነበረ ደሃን ንሱ ዋላ እቶም ዝሃርሙ ዝነበሩ ተዘይተዛረብና ጽቡቕ እዩ። ግን ክንደይ ቁስሊ ተሰኪምና ከም ንኸይድ ተፈሊጥኩሞስ ጽቡቕ እዩ ንዓኹም ዋላ። ድሕሪኡ ነቦይ ምስ ሃረምዎ እቲ ኣብኡ ዝነበረ ጽጋበኛ ወዲ ስለ ዝኾነ ነዚ እንታይ ብጉልበት ባዕለይ ዘይሃርሞ ኢሉ ገዛ ዓጽዩ ክሃርሞ ምስ ደለየ ኣቦይ ከኣ ስናኑ ሰይርዎ ማለት እዩ። ኣብቲ እስር ቤት። ካብኡ ንደሓር ኣብ ስሚንቶ ጥራሕ ነብሱ እንዳደቀሱ ምዝራቡ ከማን ኣጸጊምና እኮ። ንብዓትና ወዲእና ገዲፍናዮ ዝነበርና፣ ምሳኹም ንስሕቕ ንጻወት ዝነበርና ንዑ ክንዝክሮ ከለና ኩሉ ነብስና እዩ ዝቃጸል። ኣጋጣሚ ገዳሲ ምህላው ድማ ደስ ኣይብለንን ማለት እዩ። ኣይፈልጥን። ብኡ እንዳሃረሙ እንዳሃረሙ ሽዑ፣ ይኣክል ገርበል እዩ ወደይ፣ በቃ፣ በቃ ዝወደይ። ኣጆኻ ኤፍሬም ሓወይ። በቃ። በቃ ዝወደይ፣ ኣብ ካልእ ሕቶ ተውዛ በለይ። በቃ ይኣኽለካ። ይኣክል በቃ፣ ኣነ ካብ ንቐጽል ኤፍሬም ሓወይ። ምንጋር ደኣ ክንነግረኩም እባ፣ ኩሉ ክትፈልጦ ጽቡቕ እዩ። ግን እንታይ ክብለኩም ደልየ፣ ካብ ምሒር መሃረምቲ እግሩ ሓሲኹ ምኻድ እዩ ነይሩ። ድሕሪኡ ከምኡ ምስ ገበረ ድማ ፍረ ነብሱ ቀጥቂጦምዎ ማለት እዩ። ናይ ወደይ ግደፎ፣ እዚ ኣርእስቲ እዚ ኣይተልዕሎ። ካልእ ቀይር። ደሓን ምንጋር ክንነግረኩም እንዲና። ሕጂ እቲ ሕራይ እንታይ ኣሎ መስለኩም? ሰብ ብውሽጡ ኩሉ ተሰኪሙ ክኸይድ ከሎ፣ ኣይርድኦን እዩ። ልብና መዓንጣና ሓሪሩ፣ ነቲ መንግስቲ እውን ዝገብሮ ገለ መለሲ ጽቡቕ ዝመስለኩም ሰባት ኣለኹም ማለት እየ። ትማሊ ህይወቱ ሙሉእ ዝወፈየ ሰብኣይ ኣምጻእ ኣቢሎም ከምዚ ገይሮም ፍረ ነብሱ ብምሉእ ስለ ዝቐጥቀጥዎ ክወልድ ኣይክእልን፣ ናብ ሰበይቲ ካብ ዝቐርበሉ ዘይክእል ደረጃ በጺሑ መጨረሻ ሓደ ዓመት ተሳቕዩ ማለት እዩ። ድሕሪኡ ምስ ኣዕሩኽቱ ክዘናጋዕ ምስ ደለየ ኸዓ ብሰበይቲ ገይሮም ከዓ መርዚ ስትዮሞ ማለት እዩ። ኣጆኻ ኤፍሬም ሓወይ፣ ኣጆኻ። ኦኬ። ሕጂ እቲ ኣብቲ ቤት ክህነት ዝነበሩ ድማ ብኡ ዝተማኸርዎ ብኻልእ ስለ ዝነበረ ብኡ ከዓ ኣብ ሰራይ ገይሮም ሂቦሞ። ሕጂ መዓንጥኡ ተሓሪዱ ማለት እዩ። ኣብ መጨረሻ ስለ ዝሓመመ ንደብረ ሊባኖስ ከይዱ። ኣብ ደብረ ሊባኖስ ምስ ከደ እቲ ኩሉ ሽግር እቶም ፈለስቲ ነጊሮሞ ማለት እዩ። ዘስተይዎ፣ እቲ ዝሃረሞ ፈልጥ ነይሩ እዩ። ምናልባት ሕጂ ንሕና ተመሪዕኻ ጽገብ ተኸዲንካ ሙቕ ጎይኻ ኺድ ሰዓት ይሃብካ። ማዕተብ ንኽሳድና፣ ጣይታ ንኻብድና፣ ሃይማኖትና ለይለውጠልና። ወይለ፣ ወፊርኩም እተው በሊዕኩም ጽገቡ ተኸዲንኩም ሙቕ ጎይኹም ኪዱ። ክንዲ ናየይ ዕድመ ይሃብኩም።